الحمد لله، الحمد لله الذي هدانا للإسلام وما كنا لنهتدي لولا أن هدانا الله. أشهد أن لا إله إلا الله وأشهد أن محمدا عبده ورسوله. أصدق كلام كلام الله وخير هدي هدي نبينا محمد صلى الله عليه وسلم وشر الأمور محدثاتها وكل محدثة في الدين بدعة وكل بدعة دلالة وكل دلالة في النار. أسأل الله رب العرش العظيم أن يتولانا في الدنيا والآخرة، وأن يباركنا أينما كنا، وأن يجعلنا مما أعطي شكر، وإذا ابتلي صبر، وإذا أذنب استغفر، وتاب إلى الله سبحانه وتعالى. أما بعد. ክቡራት ኣሕዋትን ኣሓትን፣ ናይ ሎሚ ደርስና ካብቲ ሙለኸስ ኣልፊቅሂ ናይ ሸይኹና ሼኽ ፈውዛን ሓፊዘሁላህ ክኸውን እዩ። ቀዳማይ ባብ ክንጅምርና። ባብ ፊ ኣሕካሙ ኣጠሃራ ወልማእ። ባብ ፊ ኣሕካም ኣጠሃረቲ ወልማእ። እዚ ባብ ሕግታት ናይ ጠሃራ፣ ናይ ጽሬትን፣ ከምኡ ኸኣ ናይ ማይን ተባሂሉ ይጽዋዕ። إن الصلاة هي ركن الثاني من أركان الإسلام بعد الشهادتين. ሰላት ካብቲ ዓንድታት ናይ ምስልምና ካልኣይቲ ተሰሪዓ ትርከብ። ድሕሪ ሸሃዳተይን፣ ድሕሪ ሸሃደቱ ኣን ላ ኢላሃ ኢለላህ፣ ሸሃደቱ ኣነ መሐመደን ረሱሉላህ። ድሕሪኡ ከምቲ ረሱል ዓለይሂ ሰላቱ ወሰላም ዝበልዎ፣ ኢቃመቱ ሰላህ፣ ሰላ እቲ ግቡእ ናታ ክተማልኣላ ከም ዘለካ። ወሂያ ፋሪቀቱ በይነ ልሙስሊሚ ወልካፊር። ሰላት ኣብ መንጎ እስላማይን ኣብ መንጎ ዘይእስላማይን ካፍርን ትፈሊ እያ። ወሂያ ዑሙድ ልእስላም፣ ንሳ ኸኣ ዓንዲ ናይ ምስልምና እያ። ወኣወሉ ማ ዩሓሰብ ዓንሁ ልዓብድ የውም ልቅያማ፣ መጀመርታ ካብቲ ኣዕማል ወዲ ሰብ ዝሕተተሉ እንታይ እዩ? ኣሰላት እያ፣ ከምቲ ረሱል ዓለይሂ ሰላቱ ወሰላም ዝበሉ። ፈኢን ሰለሐት ሰለሐት ኣዕማሉ ኩልሂ ወኢን ፈሰደት ፈሰደ ኣዕማሉ ኩልሂ ኢሎም ዝገለጽዎ ረሱል ዓለይሂ ሰላቱ ወሰላም እንታይ እዩ? መጀመርታ ወዲ ሰብ ዝሕተተላ የውም ልቅያማ ካብ ስራሓት እንታይ እያ? ድሕሪ ሸሃዳ ሁወ ኣሰላ ከማ ቃለ ረሱል ዓለይሂ ሰላቱ ወሰላም። ፈኢን ሰሐት ወቁብለት፣ እቲኣ ሰላት ከም ግቡእ፣ ከምቲ ረቢ ስብሓነሁ ወተዓላ ዝበሎ፣ ከምቲ ረሱል ዓለይሂ ሰላቱ ወሰላም ሰገድዎ እንተ ሰጊድካ፣ ኣብ ቅድሚ ረቢ ስብሓነሁ ወተዓላ ተቐባልነት ኣለዎ። ቁቢለ ሳኢሩ ዓመሊሂ፣ ሰላት ረቢ ስብሓነሁ ወተዓላ እንድሕር ተቐቢልዋ፣ ካልኦት ስርሓት ከኣ ረቢ ስብሓነሁ ወተዓላ ይቅበል። ወኢን ሩደት፣ እቲኣ ሰላት ተቐባልነት እንድሕር ዘይብላ ከኣ፣ ሩደ ሳኢሩ ዓመሊሂ። ከምቲ ረሱል ዓለይሂ ሰላቱ ወሰላም ዝበሎ፣ እቲኣ ሰላት ተቐባልነት ኣብ ቅድሚ ረቢ ስብሓነሁ ወተዓላ እንድሕር ዘይተረኺባ፣ እንታይ እዩ? ካልእ ስርሓት እውን ኣብ ቅድሚ ረቢ ስብሓነሁ ወተዓላ ኣይትርከብን እያ። ወቀድ ذكرت الصلاة في مواطن كثيرة من القرآن على صفات متنوعة። ሰላት ኣብ ቁርኣን ኣብ ብዙሓት ኣያታት ተገሊጻ፣ ብዝተፈላለየ ዓይነት ከኣ ተገሊጻ። ኣላህ ስብሓነሁ ወተዓላ ሰላት ሰላት ምስ ገለጸ ብዝተፈላለየ ዓይነት ገሊጹ ኣላህ ስብሓነሁ ወተዓላ። فتارة يأمر الله بإقامتها፣ ገሊኡ ግዜ ኣላህ ስብሓነሁ ወተዓላ እንታይ ኢቃሙ ሰላህ ኢሉ ይገልጽ። ከምቲ ግቡእ ናታ ኣቑምዋ ይብል ኣላህ ስብሓነሁ ወተዓላ። وتارة يبين مزيتها፣ ገሊኡ ግዜ ኸኣ ኣላህ ስብሓነሁ ወተዓላ ብዛዕባ እቲ ሰላት ኩነታት ናታ ይገልጽ። وتارة يبين ثوابها፣ እቲኣ ጥቕሚ ሰዋብ ኣጅሪ ናታ ኸኣ ኣብ ገሊኡ ግዜ ኸኣ ኣላህ ስብሓነሁ ወተዓላ ይገልጽ። وتارة يقرنها مع الصبر፣ ገሊኡ ግዜ ኸዓ ኣላህ ስብሓነሁ ወተዓላ እቲኣ ሰላት ወስተዒኑ ቢሰብሪ ወሰላ፣ እቲኣ ሰላት ምስ ሰብሪ ይግለጻ፣ ክልቲኤን ይግለጻ። ወስተዒኑ ቢሰብሪ ወሰላ ከምቲ ረቢ ስብሓነሁ ወተዓላ ዝበሎ። ወየእሙር ብልእስቲዓነ ቢሃ ዓላ ሸዳኢድ። ገሊኡ ግዜ ኸዓ ኣብቲ ሽግራት ዘጋጥመካ ኸዓ እንታይ እዩ? ናብ ሰላት ትጎይ። ከምቲ ረሱል ዓለይሂ ሰላቱ ወሰላም ኣብ ግዜኦም ማይ እንድሕር ተሳኢኑ፣ ካብ ሰማይ ምውራድ እንድሕር ተሳኢኑ፣ ወይ ከዓ ፀሓይ ወይ ከዓ ወርሒ ሓሚማ ከምቲ ዝበሃል እንድሕር ኣጋጢሙ እንታይ እዩ? ካነ የፍዘዑ ኢለ ሰላት፣ ረሱል ዓለይሂ ሰላቱ ወሰላም ናብ ሰላት ይጓየ ነይሩ። እንታይ እዩ? ኣብቲ ሽግራት ዘጋጥመካ ድዩ ወይ ከዓ ኣብቲ ነገራት ትደልየሉ እንታይ እዩ? ናብ ሰላት ትጎይ ከምቲ ረቢ ስብሓነሁ ወተዓላ ዝገለጾ፣ ከምኡ ከዓ ረሱል ዓለይሂ ሰላቱ ወሰላም ዝገለጾ። ومن ثم كانت قرة عين الرسول عليه الصلاة والسلام في هذه الدنيا. قرة عين ኮይና ትርከብ ኣብዚ ዱንያ እንታይ እያ? ረሱል ዓለይሂ ሰላቱ ወሰላም ኣሰላት እያ። فهي حلية النبيين፣ ካብቲ ሕልያ ናይ ነቢያት ከዓ ናይ ሰላት እያ ነይራ። ከምኡ ከዓ وشعار الصالحين፣ ሽዓር ናይ ሳልሒን ከዓ ነይራ። وهي صلة بين العبد وبين رب العالمين። ንስኻ ርክብ፣ ንስኻ ምስ ረቢ ስብሓነሁ ወተዓላ ትራኸበላ መዓስ ኢኻ? ኣብ ሰላት ምስ ኣተኻ። ኣብ ሰላት እቱ ምስ በልካ ርክብካ ምስ መን ትገብር ኣለኻ? ምስ ረቢ ስብሓነሁ ወተዓላ እዩ። وهي تنهى عن الفحشاء والمنكر. وهي تنهى عن الفحشاء والمنكر. እዚኣ ሰላት ከዓ ካብቲ ፋሕሻ፣ ካብቲ እከይ ነገራት ወይ ከዓ ካብቲ ሕማቕ ነገራት ከዓ ተርሕቐካ። ናይ ብሓቂ ዋ ኣሚንካ ዋ ናብ ረቢ ስብሓነሁ ወተዓላ ተወጂህካ እንድሕር ሰጊድካያ እንታይ እዩ? ካብቲ ሕማቕ ነገራት እዩ ወይ ከዓ ካብቲ ፋሕሽ ወሙንከር ትርሕቕ። إن الصلاة تنهى عن الفحشاء والمنكر ከምቲ ረቢ ስብሓነሁ ወተዓላ ዝበሎ። ኣሰላት ካብቲ ሙንከር ካብቲ ፋሕሻ ከዓ ተርሕቐካ። ولما كانت هذه الصلاة لا تصح إلا بطهارة المصلي من الحدث ونجاسة حسب القدرة على ذلك. እዚኣ ሰላት እንታይ እያ? ክትሰግድ እንድሕር ኮይንካ ዋ ሰሒሕ ወይ ከዓ ቅብልቲ ኣብ ቅድሚ ረቢ ስብሓነሁ ወተዓላ ኣይትኸውንን ጠሃራ እንድሕር ዘይብልካ። ጠሃራ ካብቲ ሓደስ፣ ካብ ነጃሳ ናይ ቀልቀል ድዩ ናይ ሽንቲ፣ ከምኡ ከዓ ጠሃረቱል ቀልብያ፣ ልብኻ ከዓ ፅሩይ ክኸውን ኣለዎ ካብ ሽርኪ፣ ካብ ኩፍር፣ ካብ ኒፋቅ፣ ካብ ኣሩእያ ወኣሱምዓ፣ ዋ ክረኣየለይ ክስምዓለይ፣ ካብ ሽርክታት፣ ካብ ኩፍር፣ ካብ ኒፋቅ ከዓ ልብኻ ከዓ ክፀሪ ኣለዎ። حسب القدرة على ذلك። እቲኣ ጠሃራ الحدث الأكبر أو أصغر ብዝከኣለካ መጠን። ኣብነት ሓደ ሓሚሙ እንድሕር ኣሎ፣ ውዱእ ክገብር ዘይክእል እንድሕር ኮይኑ፣ እዚ ናቱ ከመይ ገይሩ ውዱእ ክገብር ከም ዘለዎ እቲ ዲን ኣብ ቁርኣን ገሊጹ፣ ከምኡ ከዓ ረሱል ዓለይሂ ሰላቱ ወሰላም ኣብሪሆም። وكانت مادة التطهر هي الماء، هي ወእቲ ማዳ ወእቲ ንጠሃራ ክኸውን ዘለዎ፣ ንስኻ ነብስኻ ዲኻ ክትጥህር ወይ ከዓ ክዳንካ ወይ ከዓ እቲ ትሰግዶ ቦታ ክተፅርዮ እንድሕር ኮይንካ እንታይ እዩ? الماء، الماء أو ما يقوم مقامه من تيمم عند عدم الماء። እንታይ እዩ? ማይ ወይ ከዓ ማይ እንድሕር ስኢንካ ከዓ ተየሙም። ኣብ ግዜ ማይ ትስእነሉ እንታይ ኢኻ? ተየሙም ጌርካ ክትሰግድ ኣለካ። صار الفقهاء رحمهم الله يبدؤون بكتاب الطهارة. الفقهاء ዑለማ رحمهم الله من مات منهم من كان حيا ربنا سبحانه وتعالى يحفظهم እንታይ እዮም መጀመርታ ሰላት ክጅምሩ እንድሕር ኮይኖም ብምንታይ ይጅምሩ ነይሮም? ብጠሃራ፣ بكتاب الطهارة፣ መጀመርታ ብፅርየት። لأنها لما قدمت الصلاة بعد الشهادتين على غيرها من بقية أركان الإسلام። በዚ ኸዓ እቲኣ ሰላት ድሕሪ ሸሃዳ፣ شهادة أن لا إله إلا الله وشهادة أن محمدا رسول الله ምስ ኮነት እንታይ እዩ ድሕሪኡ? ንሳ ካብቲአን ካልኦት ዓንድታት፣ ካብ ስያም ድዩ ዘካት፣ ካብ ሓጅ፣ ካብ ካልኦት ዓንድታት ኣላህ ስብሓንሁ ወተዓላ ቀዲምዋ። ከምኡ ከዓ ረሱል ዓለይሂ ሰላቱ ወሰላም ከምቲ ሓዲስ ዝገለፅዎ። ناسب تقديم مقدمتها። ወእቲ ግቡእ ናታ ከዓ ኣላህ ስብሓንሁ ወተዓላ ሂብዋ፣ ከምኡ ከዓ ረሱል ዓለይሂ ሰላቱ ወሰላም ሂቦማ። ومنها الطهارة። ካብዚ ቀዳምነት ቅድሚ ኣብ ሰላት ምእታውካ ክትገብሮ ዘለካ እንታይ እዩ? الطهارة፣ ፅርየት። وهي مفتاح الصلاة፣ ንሳ መፍትሕ ናይ ሰላት እያ፣ መኽፈቲ ናይ ሰላት እያ። كما في حديث علي بن طالب رضي الله عنه قال الرسول عليه الصلاة والسلام مفتاح الصلاة الطهور። መኽፈቲ፣ መፍትሒ ናይ ሰላት እንታይ እዩ? ጠሃራ ኢሎም ረሱል ዓለይሂ ሰላቱ ወሰላም። ከምኡ ከዓ ኣብ ካልእ ሓዲስ ዝበልዎ لا يقبل الله أحدكم صلاة حتى يتطهر ዝበልዎ ረሱል ዓለይሂ ሰላቱ ወሰላም፣ ከምቲ ሓዲስ ኣቡ ሁረይራ ዝገለፅዎ ረሱል ዓለይሂ ሰላቱ ወሰላም። وذلك لأن الحدث يمنع الصلاة። ማለት ሓደስ፣ ንስኻ ነጃሳ እንድሕር ኣለካ፣ ሽንቲ ቤት ኣቲኻ፣ ሽንቲ ድዩ ቀልቀል፣ ወይ ከዓ ወይ ጅማዕ እንድሕር ጌርካ፣ ወይ ከዓ إخراج المني እንድሕር ኣጋጢሙ፣ እንታይ እዩ? ግድን ጠሃራ ክትገብር ኣለካ ሰላት ክትኣቱ እንድሕር ኮይንካ። ጠሃራ እንድሕር ዘይብልካ ግን፣ ብዘይ ጠሃራ እንድሕር ሰጊድካ፣ እቲ ሰላት ናህካ ተቐባልነት የብሉን። الطهارة هي ركن شروط من شروط الصلاة እያ። فهي كالقفل يوضع على محدث فإذا توضأ انحل القفل። እቲ ሸፊንዎ ዝነበረ ነቲ ሰብ ብሓደስ እንታይ እዩ? እንድሕር ወዶ እንድሕር ገይሩ እቲ ነጃሳ ተኣልዩ፣ እቲ ነጃሳ ተኣልዩ ኣሎ። فالطهارة أوكد شرط الصلاة። الطهارة مؤكدة ግድን እዩ፣ ሓደ ካብቲ ሽሩጥ ናይ ሰላት እዩ፣ ቅድመ ኩነት ናይ ሰላት እዩ። ሰላት ክትኣቱ እንድሕር ኮይንካ ክተማልኦ ዝግብኣካ ሓደ ካብኡ እንታይ እዩ? الطهارة። فالشرط لا بد أن يقدم على مشروط። እቲ ሸርጥ ክትገብሮ ዝግብኣካ እንታይ እዩ? ላቡዳ ናቱ ከዓ ዘማልእ ክትገብር ኣለካ። ومعنى طهارة في اللغة፣ ኣብ ጠሃራ ብቋንቋ ዓረብ ክበሃል እንከሎ نظافة والنزاهة عن الأقذار الحسية المعنوية ومعناها። ጠሃራ ክበሃል እንከሎ ፅርየት ካብቲ ናብ ነብስኻ ዝለገበ ድዩ ወይ ከዓ ናይ ኣካልካ ይኹን ናይ ክዳንካ ይኹን ናይ መሬት፣ ከምኡ ከዓ ናይ ልቢ ፅርየት፣ حسيا ومعنويا። ብኢድካ ዝትንከፍ ድዩ፣ ዝተሓዝ ድዩ፣ ወይ ከዓ ዝድህሰስ ድዩ፣ ወይ ከዓ ናይ ውሽጢ ናይ ልቢ ነገር። ናይ ልቢ ነገር እንታይ እዩ? ካብ ሽርክ፣ ካብ ኩፍር፣ ካብ ኒፋቅ፣ ከምኡ ከዓ ካብ ምርኣይን ካብ ምስማዕን። ومعناها شرطا፣ ኣብ ሸርጥ ግን ارتفاع الحدث وزوال النجاسة፣ እቲ ሓደስ ካብ ምእላይን ከምኡ ከዓ እቲ ነጃሳ ምእላይን። እዚ ጠሃራ ተባሂሉ ይፍለጥ። وارتفاع حدث يحصل باستعمال الماء። እቲ ሓደስ ክተልዕል እንድሕር ኮይንካ፣ እቲ ነጃሳ ክትኣልዮ እንድሕር ኮይንካ እንታይ እዩ? ብማይ ምስ ንያ። ንያ ኣብ ልቢ እዩ ዝኸውን ኣሕዋተይ፣ ብመልሓስ ኣይትብልን ኢኻ። نويت أتوضأ ኣይትብልን ኢኻ። نويت أغتسل ኣይትብልን ኢኻ። نويت أصلي ኣይበሃልን እዩ። እንታይ ደኣ እቲ ንያ፣ እቲ ተበግሶ ናህካ ንምንታይ ኢኻ? ንስኻ ትወዶ ትገብሮ ዘለኻ ንሰላት እዩ። وهذا كفاية። ብመልሓስካ ትብሎ ነገር የለን። ብዓደም ደሊል ረሱል ዓለይሂ ሰላቱ ወሰላም ብመልሓሶም ይብሉ ነይሮም ዝብል የለን። ከምኡ ኸዓ በሉ ኣይበሉናን ረሱል ዓለይሂ ሰላቱ ወሰላም። እቲ ንያ ኸዓ ኣብ ልብኻ እዩ። في جميع البدن إن كان حدثا أكبر። ማለት እቲ ንያ ንስኻ ክትሕጸብ እንድሕር ኮይንካ ካብ ቁስሊ ጀናባ እንድሕር ኮይኑ እንታይ እዩ? ንያ ሙሉእ ኣካልካ ክትሕጸብ እንከለኻ ንያ ትገብር ናይ ምሕጻብ። أو في أعضاء الأربعة ወይ ከዓ ኣካላት ኣርባዕተ ገጽን ኣእዳውን ከምኡ ኸዓ ኣእጋርን ከምኡ ኸዓ ርእስን። እዚ أعضاء الأربعة ተባሂሉ ይጽዋዕ። ገጽን ኣብ ገጽና ኣፍን ኣፍንጫናን ኣሎ፣ ኣብ ርእስና ርእስናን እዝንናን ኣሎ፣ ኣብ ኢድና ክልተ ኢድና ኣሎ፣ የማናይን ጸጋማይን፣ ኣብ እግርና ኸዓ የማናይ እግርናን ከምኡ ኸዓ ጸጋማይ እግርና። وفي أعضاء الأربعة إن كان حدثا أصغر። ንስኻ ወዶ ክትገብር እንድሕር ኮይንካ እንታይ እዩ? ናይ ወዶ ንያ ክህልወካ ኣሎ። أو استعمال ما ينوب عن الماء عند عدمه أو عجزه عن الاستعمال። ወይ ከዓ ማይ እንድሕር ስኢንካ ንማይ ዝትክኦ ኣተየሙም፣ ወይ ከዓ ማይ ኣሎ ግን ብሕማም ምኽንያት ንስኻ ማይ ክትጥቀም ኣይትኽእልን ኢኻ። ክትሕጸብ ኣይትኽእልን ትኸውን፣ ወይ ከዓ ወዶ ክትገብር ኣይትኽእልን ኢኻ ብማይ። ማይ ኣሎ፣ ድሕር ተጠቂምካ እቲ ማይ ንዓኻ ሃሳይ እዩ። ወይ ከዓ እቲ ማይ ውሑድ እዩ፣ ወይ ክትሰትዮ ኣለካ ወይ ወዶ ክትገብሮ ኣለካ። ኣብዚ ህሞት እንታይ ኢኻ ንስኻ ተየሙም ትገብር? وهو التراب። እቲ ተየሙም ትገብረሉ እንታይ እዩ? ካብ ሓመድ እዩ። ካብ ሓመድ ተየሙም ትገብር። እዚ ናቱ ትምህርቲ ስለ ዘለዎ ኢንሻላህ ናይ ተየሙም በይኑ ክንወስዶ ኢና። على صفات المخصوصة፣ ከምቲ ረሱል ዓለይሂ ሰላቱ ወሰላም ዝገለጽዎ፣ ከምቲ ከም ድልየትካ ዘይኮነ ከምቲ ዲን ዝበሎ ኢኻ ትኸይድ። ወዶ ከመይ ጌርካ ትገብር? ከምቲ ዲን ዝበሎ፣ ከምቲ ዝገለጾ፣ ከም ድልየትካ ኣይኮነን፣ ከም ደስ ዝበለካ ኣይኮነን። ከምቲ ረቢ ስብሓነሁ ወተዓላ ኣብ ቁርኣን ዝገለጾ ወይ ከዓ ከምቲ ረሱል ዓለይሂ ሰላቱ ወሰላም ክገብርዎ ዝረኣናዮ ወይ ከዓ ዝመጸና ከመይ ገይሮም ይገብሩ ነይሮም። وسيأتي إن شاء الله بيان لصفة التطهر من حدثين። እቲ ኣጠሃራ ካብ ክልቲኡ ሓደስ፣ ሓደሱል ኣክበር ክበሃል እንከሎ ግድን ክትሕጸቦ ዘለካ፣ ሓደሱል ኣስጋር ክበሃል እንከሎ እንታይ ወዶ ዝግባኣካ። እዚ ኸዓ ኢንሻኣላህ ከመይ ጌርካ ወዶ ትገብር፣ ከመይ ጌርካ ትሕጸብ ከዓ ኢንሻኣላህ ኣብ ዝመጽእ ተኸታታሊ ትምህርትና ኢንሻኣላህ ክንገልጾ ኢና። وغرضنا الآن፣ ኣብዚ ግን ክንዛረበሉ ዘለና بيان صفة الماء፣ እቲ ማይ ከመይ ዓይነት ማይ ኢና ንጠሃራ ክንጥቀሞ ዘለና፣ الذي يحصل به التطهر፣ እቲ ማይ ከመይ ዓይነት ማይ ኢኻ ጠሃራ ክትጥቀሞ ዘለካ? ዝኾነ ማይ ድዩ ወይ ከዓ ንሱ ከዓ እቲ ማይ ሲፋ ናቱ ወይ ከዓ እቲ ናቱ ኩነታት ኣብዚ ኢንሻኣላህ ክንገልጽ ኢና። والماء الذي لا يصل به ذلك، لا يحصل به ذلك፣ ወይ ከዓ እቲ ማይ ንወዶ ዘይንጥቀሞ ከዓ ኣብዚ ክንገልጾ ኢና። ኣላህ ስብሓነሁ ወተዓላ እንታይ ይብለና ኣብ ሱረት ፉርቃን ኣያ 47? وأنزلنا من السماء ماء طهورا። ኣላህ ስብሓነሁ ወተዓላ እንታይ ይብለና? ካብ ሰማይ ማይ ጽሩይ ኣውሪድናልኩም። ማይ ዝናብ ካብ ሰማይ ዝወርድ ማይ እንታይ እዩ? ጠሁር እዩ። ከምቲ ረቢ ስብሓነሁ ወተዓላ ዝፈጠሮ ስለ ዝኾነ እንታይ እዩ? ካብኡ ወዱእ ክንገብር ንኽእልና፣ ክንሕፀበሉ ንኽእል፣ ጠሃራ ክንጥቀመሉ ንኽእል። وهذا ንሱ ፅሩይ እዩ፣ የፅሪ ከዓ ንክዳንካ ድዩ ወይ ከዓ ንነብስኻ ድዩ ወይ ከዓ ነቲ መሬት፣ እቲ መሬት ነጃሳ እንድሕር ኣለዎ ወይ ከዓ ክዳንካ ነጃሳ እንድሕር ኣለዎ ወይ ከዓ ኣካልካ ነጃሳ እንድሕር ኣለዎ ንዕኡ የፅርዮ እዩ። ከምኡ ከዓ ኣላህ ስብሓነሁ ወተዓላ ኣብ ሱረት ኣልኣንፋል ኣያ 11 እንታይ ይብለና? وينزل عليكم من السماء ماء ليطهركم به። ኣላህ ስብሓነሁ ወተዓላ ካብ ሰማይ እንታይ የውርደልና? ማይ የውርደልና፣ ንሱ ከዓ ንክጥህረና። ማይ ንክጥህረና ኣላህ ስብሓነሁ ወተዓላ ካብ ሰማይ ማይ የውርደልና። እዚ ማይ ካብ ሰማይ ዝወርድ ማይ እንታይ እዩ? ፅሩይ እዩ። ፅሩይ እዩ፣ ተፈጥራዊ፣ ከምቲ ረቢ ስብሓነሁ ወተዓላ ባህርያዊ ዝፈጠሮ ስለ ዝኾነ እንታይ እዩ? እዚ ፅሩይ እዩ። ክተፅርየሉ ትኽእል ኣካልካ ይኹን ወይ ከዓ ክዳንካ ወይ ከዓ እቲ መሬት ነጃሳ እንድሕር ኣለዎ። والطهور هو طاهر في ذاته المطهر لغيره። الطهور ክበሃል እንከሎ ኣሕዋተይ ንሱ ፅሩይ እዩ፣ ንኻልእ ከዓ የፅሪ። ንባዕሉ እቲ ማይ ፅሩይ እዩ፣ ንኻልእ ከዓ የፅሪ። وهو باق على خلقته፣ ከምቲ ረቢ ስብሓነሁ ወተዓላ ዝፈጥሮ ባህርያዊ ፍጥረት ከምኡ እዩ። أي صفته التي خلق عليها፣ ከምቲ ረቢ ስብሓነሁ ወተዓላ ዝፈጠራ እንድሕር ኮይና እዚኣ ማይ እንታይ እያ? ንባዕላ ፅርይቲ እያ፣ ንኻልእ ከዓ ተፅሪ። سواء كان نازلا من السماء كالمطر وذوب الثلج والبرد። ካብ ሰማይ ዝወረደ ማይ በረድ ይኹን ወይ ከዓ ማይ ይኹን ወይ ከዓ ዝሑል ዝኾነ ማይ ካብ ሰማይ ዝወረደ እንታይ እዩ? ተፈጥራዊ፣ ረቢ ስብሓነሁ ወተዓላ ኣብቲ ተፈጥራዊ ነገራት ስለ ዝኾነ ኣይተቐየረን። እዚ እንታይ እዩ? ንሱ ፅሩይ እዩ፣ ንካልእ ነገራት ከዓ ዘፅሪ እዩ። أو جاريا في الأرض كماء الأنهار والعيون والآبار والبحار أو كان مقطرا፣ ወይ ከዓ ካብ መሬት ዝወፀ ማይ፣ ወሓዚ ዝኾነ ማይ ይኹን፣ ናይ ዒላ ማይ ይኹን፣ ናይ ባሕሪ ይኹን፣ ወይ ከዓ ፈልፋሊ ማይ ይኹን፣ ወይ ከዓ ዝተዓቕበ ማይ፣ ዝተዓቑረ ማይ እንድሕር ኮይኑ፣ ከምቲ ረቢ ስብሓነሁ ወተዓላ ዝፈጠሮ ስለ ዝኾነ እንታይ እዩ? እዚ ማይ ፅሩይ እዩ፣ ንኻልእ ከዓ የፅሪ። فهذا هو الذي يصح التطهر به من الحدث والنجاسة። እዚ ማይ ዝገለፅናዮ ካብ ሰማይ ዝወረደን ወይ ከዓ ካብ መሬት ዝወፀን ዝኾነ እዚ ፅሩይ እዩ። እቲ ሓደስ ወይ ወዱእ ትገብረሉ ወይ ከዓ ነጃሳ ትኣልየሉ ወይ ከዓ ትሕፀበሉ ወይ ከዓ ክዳንካ ድዩ ኣካልካ ወይ ከዓ እቲ ነጃሳ ዝተንከፎ መሬት ከዓ ትሓፅበሉ። فإن تغير بالنجاسة፣ እቲ ተፈጥራዊ ረቢ ስብሓነሁ ወተዓላ ዝፈጠሮ ብነጃሳ እንድሕር ተቐይሩ፣ لم يجز التطهر به። እንታይ እዩ? ብነጃሳ ኣትይዎ እንተ ተቐይሩ፣ እቲ ማይ ነጅስ ኮይኑ ኣሎ፣ ንጠሃራ ክንጥቀመሉ ኣይንኽእልን ኢና። من غير خلاف العلماء رحمهم الله። ኣብዚ ወላ ሓንቲ ፍልልይ ኣብ መንጎ ኣህል ልዕልሚ የለን። وإن تغير بشيء طاهر لم يغلبه عليه فالصحيح من أقوال العلماء، وإن تغير بشيء طاهر لم يغلب عليه فالصحيح من أقوال العلماء صحة التطهر به أيضا። ኺላፍ ኣሎ ኣብ መንጎ ኣህል ልዕልሚ ረሒመሁሙላህ። እቲ ፅሩይ ዝኾነ ማይ ነጃሳ ኣይኮነን ኣትይዎ፣ ግን ካልእ ዓይነት ሕብርታት ብፅሩይ ዝኾነ ነገር ኣትይዎ፣ ብሓመድ ድዩ ወይ ከዓ ብሕሩጭ ድዩ ወይ ከዓ ብካልእ ነገራት እንድሕር ተቐይሩ፣ ኣብዚ እንታይ ኢሎም ገለ ኣህል ልዕልም? ላ፣ ንሱ ፅሩይ እዩ ግን ንኻልእ ኣየፅርን እዩ ኢሎም ገሊኦም ኣህሊ ልዕልም። ገሊኦም ከዓ ኢሎም ላ እዚ ፅሩይ ስለ ዝኾነ ነጃሳ ስለ ዘይኣተዎ እንታይ ደኣ ፅሩይ እዩ ኣትይዎ እምበር ብኸምኡ እዩ ተቐይሩ እምበር እዚ ነጅስ ክንብሎ ኣይንኽእልን ኢሎም። ኣብዚ ኺላፍ ኣብ መንጎ ኣህሊ ልዕልሚ ረሒመሁሙላህ ኣሎ። قال شيخ الإسلام ابن تيمية رحمه الله: أما المسألة تغير الماء يسير أو كثير بطاهرة كالإشنان والصابون والسدر والخطمي والتراب والعجين وغير ذلك مما قد يغير الماء مثل الإناء إذا كان في أثر السدر أو خطمي أو وضع فيه الماء فتغير به مع بقاء اسم الماء فهذا فيه قولان معروفان عند العلماء رحمهم الله. ሸይኽ ልእስላም እብን ተይሚያ ረሒመሁላህ እንታይ ይብል? أما المسألة تغير الماء፣ እቲ ማይ እንተ ተቐይሩ፣ ሕብሪ ድዩ ቀይሩ ወይ ከዓ ጨና ድዩ ቀይሩ ወይ ከዓ ጣዕሚ ድዩ ቀይሩ፣ ግን ብፅሩይ ዝኾነ እዩ፣ ብነጃሳ ኣይኮነን። ኣብዚ እንታይ ይብል? ሳቡን ኣትይዎ ይኹን ወይ ከዓ ተምሪ ድዩ ኣትይዎ ወይ ከዓ ሓመድ ኣትይዎ ወይ ከዓ ብሑቕ ሕሩጭ ድዩ ኣትይዎ ወይ ከዓ ገባ፣ ቁፅሪ ናይ ገባ ድዩ ኣትይዎ፣ እንድሕር ተቐይሩ እንታይ ይብል? فيه خلاف بين أهل العلم። ኣብዚ ክልተ ርእይቶታት ኣህሊ ልዕልሚ ኣሎ ይብል ሸይኹ ልእስላም እብን ተይሚያ ረሒመሁላህ። ድሕሪ እዚ እንታይ ይብል ሸይኹ ልእስላም እብን ተይሚያ ረሒመሁላህ? ثم ذكرها مع بيان وجه كل قول። ድሕሪ እቲ ደሊል ናቶም ወይ ከዓ እቲ ርእይቶ ናቶም ኣህሊ ልዕልሚ ረሒመሁሙላህ ኣምፂኡ፣ ورجح قول بصحة التطهر به። ኣብ መጨረሻ እንታይ ኢሉ ሸይኽ ልእስላም እብን ተይሚያ ረሒመሁላህ? እቲ ሰሒሕ ግን እንታይ እዩ? እቲ ማይ ፅሩይ ነገር እንድሕር ኣትይዎ እንተ ተቐይሩ እንታይ እዩ? ወዶ ክንጥቀመሉ ንኽእልና፣ ነጂስ ኣይኮነን ይብል። وهذا ርእይቶ ሸይኽ ልእስላም እብን ተይሚያ ረሒመሁላህ፣ ከምኡ እውን ሸይኹና ፈውዛን ረሒመሁላህ ዝኸድዎ ራእዩ። ገለ ኣህሊ ልዕልሚ ግን ኢሎም ላ እንታይ እዩ? ካብቲ ተፈጥራዊ ነገር ብነጃሳ ዘይኮነ ብፅሩይ ነገር ስለ ዝተቐየረ ክንጥቀመሉ የብልና። ካብቲ ኺላፍ ንክንወፅእ ግን እቲ ዝበለፀ እንታይ እዩ? በቲ ፅሩይ ዝኾነ ባህርያዊ ማይ ወዶና ንገብር ወይ ከዓ ንሕፀብ። እዚ ከዓ እንተገደፍና እቲ ዝሓሰ ይኸውን። وهذا ما أراه፣ ካብቲ ኺላፍ ንክንወፅእ እንታይ እዩ? እዚ ይበልፅ። هذا والله أعلم وهو صواب لأن الله سبحانه وتعالى قال፣ ደሊል ናቱ እንታይ እዩ? እቲ ሰዋብ እዚ እዩ። وإن كنتم مرضى أو على سفر أو جاء أحدكم من الغائط أو لامستم النساء فلم تجدوا ماء فتيمموا صعيدا طيبا فامسحوا بوجوهكم وأيديكم منه። ኣብ ሱረት ልማኢዳ ኣያ ቁፅሪ 6 ኣላህ ስብሓነሁ ወተዓላ እንታይ ኢሉ? وإن كنتم مرضى على سفر፣ ኣብ ሕማም ወይ ከዓ ኣብ መገሻ እንድሕር ኣለኹም፣ أو جاء أحدكم من الغائط أو لامستم النساء፣ ወይ ከዓ ካብ ሽንቲ ቤት እንድሕር መፂኻ ወይ ከዓ ደቂ ኣንስትዮ እንተ ሒዝካ ወይ ከዓ ጅማዕ እንድሕር ጌርካ፣ والصحيح ኣብዚ ኣقوال العلماء እንታይ እዩ? أو لامستم النساء እንታይ እዩ? እቲ መሓዝ ብጅማዕ እንድሕር ኮይኑ ينقض الوضوء፣ أصح أقوال العلماء። ገለ ኣህሊ ልዕልሚ ኢሎም እንታይ እዩ? ላ፣ ጅማዕ ኣይኮነን። እንታይ ደኣ ኣብኡ እንከለኻ ሰላም እንድሕር ኢልካያ ሰበይትኻ ትኹን ኣደኻ ትኹን ሓፍትኻ እንታይ እዩ? እቲ ወዶ ናህካ ይፈርስ ኢሎም። هذا ረሱል ዓለይሂ ሰላቱ ወሰላም ኣብ ግዜኡ እንዳሰገዱ እንከለዉ እሙና ዓይሻ ኣብ ንሶም ስጁድ ዝገብርሉ ዝነበሩ ቦታ ትድቅስ ነይራ። ስጁድ ክገብሩ እንድሕር ደልዮም እግራ ሒዞም ይኣልይዋ ነይሮም። ድሓረይ ስጁድ ይገብሩ፣ ድሓረይ ከዓ እግራ ከዓ ትዝርግሖ ከም ዝነበረት ይግለጽ። በዚ ወሲዶም ኣህሊ ልዕልሚ እንታይ እዩ? እቲ أو لامستم النساء ዝበሎ ኣላህ ስብሓነሁ ወተዓላ ኣጅማዕ እዩ። ኣጅማዕ እዩ። ከማ ቃለ እብኑ ዓባስ ረዲየላሁ ዓንሁማ እንታይ እዩ? ኣው ላመስቱም ኒሳ። ኣብዚ ኣያ ኣብ ሱረት ልማኢዳ እንታይ እዩ? ጅማዕ። ብጅማዕ እንድሕር ተንኪፍካያ እቲ ናትካ ወዶ ወሪዱ ኣሎ። እቲ ናትካ ወዶ እንታይ እዩ? ፈሪሱ ኣሎ። ፈተየመሙ ሰዒደን ጠይባ። እንታይ እዩ? ተየሙም ግበሩ። ማይ እንድሕር ስኢንኩም ተየሙም ግበሩ ኢልና ረብና ስብሓነሁ ወተዓላ። ፈምሰሑ ብውጁሃኩም ወኣይድየኩም። ገጽኩም ድረዙ፣ ከምኡ ኸዓ ኢድኩም፣ ኣእዳውኩም ኢሉ ዝገለጾ ኣላህ ስብሓነሁ ወተዓላ። ኣብዚ ኣያ እንታይ ይብል ሸይኹል ኢስላም ኢብን ተይሚያ? ፈለም ተጅዱ ማኣን፣ ነኪራ ፊ ስያቁ ነፊ። ፈለም ተጅዱ ማኣን፣ ኣብዚ ማይ እንተዘይረኺብኩም፣ ኣብዚ ረቢ ስብሓነሁ ወተዓላ እንታይ እዩ? ከምዚ ከምዚ ኢሉ ኣይገለጸን፣ ነኪራ። ፈየዑሙ ኩሉ ማ ሁወ ማእ ላ ፈርቅ ፊ ዛሊከ በይነ ኑዕን ወናዕ። ማለት ኣብዚ ማእ ኢሉ ገሊጽዎ እምበር ማይ ካብ ሰማይ ዝወረደ ወይ ከዓ ካብ መሬት ዝወፀ ወይ ከዓ ፅሩይ ነገር ዝተንከፎ ስለ ዘይበለ ኣብዚ ህሞት እንታይ እዩ እዚ ደሊል ክንወስድ ንኽእል ኢሉ ሸይኹል ኢስላም ኢብን ተይሚያ ረሒመሁላህ። በዚ ምኽንያት እንታይ እዩ እቲ ማይ ፅሩይ ነገር እንተኣትዩ ሕብሩ እንድሕር ቀይሩ ወይ ከዓ ጨንኡ እንድሕር ቀይሩ ወይ ከዓ ጣዕሚ ናቱ እንድሕር ቀይሩ ነጅስ ክንብሎ ኣይንኽእልን ይብል። ዋ ንጠሃራ ከዓ ክንጥቀመሉ ንኽእልና ይብል ሸይኽ ልእስላም ኢብን ተይሚያ ረሒመሁላህ። ዋ ጅምሁር መብዛሕትኡ ኣህል ልዕልሚ ግን እንታይ ይብሉ? ላ፣ ጣህር እዩ ግን ነጅስ ኣይኮነን፣ ንጠሃራ ግን ክንጥቀመሉ ኣይንኽእልና ይብሉ። ወሃዛ ካብቲ ኺላፍ ንክወፅእ፣ ወሃዛ ሰሒሕ፣ ኣላሁ ኣዕለም። ፈኢዛ ዓዲመ ልማእ፣ ማይ እንተስተሳኢኑ ግን፣ ኣው ዓጅዘ ዓን እስትዕማል መዓ ውጁድሂ፣ ማይ እንተስኢንካ ወይ ከዓ ማይ እንከሎ ግን ክትጥቀሞ ኣይትኽእልን እንድሕር ኮይንካ ብሕማም ምኽንያት ድዩ ወይ ከዓ ማይ ብዛሕሊ ምኽንያት ድዩ፣ ማለት ማይ እንድሕር ኣፍሲስካ ኣብ ነብስኻ ብዛሕሊ ክትመውት ኢኻ እንድሕር ኮይኑ ኣብዚ ህሞት ክትጥቀም ኣይትኽእልን ኢኻ። ኣብዚ ህሞት እንታይ ትብል? ፈኢነ ኣላሃ ቀድ ጀዓለ፣ ኣላህ ስብሓነሁ ወተዓላ እንታይ ገይሩ? ቅያር ናቱ ኸዓ ገይሩልና። ማይ እንተስኢንኩም ወይ ከዓ ማይ ክትጥቀሙ እንድሕር ዘይክኢልኩም ከምዚ ግበሩ ኢሉና ኣላህ ስብሓነሁ ወተዓላ። በደለ ቱራብ እንታይ እዩ? ማይ እንድሕር ተሳኢኑ ናቱ ቅያር እንታይ ንጥቀም ኣሕዋት? ኣቱራብ፣ ሓመድ፣ ዓላ ሲፈትን ልእስትዕማል፣ ከምቲ ዝተገልጸ እንታይ ኢና ክንጥቀሞ ከም ዘለና፣ ከምቲ ረቢ ስብሓነሁ ወተዓላ ኣብ ቁርኣን ዝገለጾ ወይ ከዓ ከምቲ ረሱል ዓለይሂ ሰላቱ ወሰላም ኣብ ኣሓዲስ ዝተፈላለየ ዝገለጽዎ። በየነሃ ነቢ ዓለይሂ ሰላቱ ወሰላም ፊ ሱነቲሂ ወሰያእቲ ተውዲሕ ዛሊከ ኢንሻ ኣላሁ ፊ በያን። ረሱል ዓለይሂ ሰላቱ ወሰላም ኣብቲ ኣሓዲስ ሰሒሓ ኣብሪሆሞ እዮም። እዚ ኸዓ ኢንሻ ኣላህ ኣብቲ ተየሙም ምስ መጻና ብሰፊሑ ክንዛረበሉ ኢና ኢንሻ ኣላህ። ወሃዛ ሚን ሉጥፊ ላሂ ስብሓነሁ ወተዓላ ሊዒባዲህ። ካብቲ ሉጡፍ ናይ ረቢ ስብሓነሁ ወተዓላ እዚ እንድሕር ከቢዱካ እዚ ግበር፣ እንተ ተጸጊምካ ከምዚ ግበር፣ እዚ እንተ ስኢንካ ከምዚ ግበር። ወሃዛ ሚን ሉጥፊ ላሂ ስብሓነሁ ወተዓላ፣ ካብቲ ሉጡፍ፣ ካብቲ ንዓና ከጽበልና ኣይደለየን ኣላህ ስብሓነሁ ወተዓላ። ሓሚምካ ግበር ኣይበለን፣ ወይ ከዓ ግድን ተቓለስ ማይ ክትደሊ፣ ማይ እንተስኢንካ ማይ ድለይ፣ ቀልጢፍካ ኣብ ዝኾነ ቦታ ከይድካ ማይ ድለይ ኣይበለን ኣላህ ስብሓነሁ ወተዓላ። ማይ እንድሕር ስኢንካ እዚ ተጠቀም ኢሉና። ሳህል ገይሩና ኣላህ ስብሓነሁ ወተዓላ፣ ኣይኣኽበደልና። ወረፊዐ ልሓረጅ ዓንሁ፣ እቲ ክብደት ከዓ ኣላህ ስብሓነሁ ወተዓላ ኣልዒሉና። ኣላህ ስብሓነሁ ወተዓላ እንታይ ይብለና ኣብ ሱረት ኒሳ ኣያ 43? ወኢን ኩንቱም መርዳ ኣው ዓላ ሰፈሪን ኣው ጃአ ኣሓዱን ሚንኩም ሚን ኣልቃኢጢን ኣው ላመስቱም ኒሳ فلم تجدوا ماء فتيمموا صعيدا طيبا فامسحوا بوجوهكم وأيديكم إن الله كان عفوا غفورا. ኣላህ ስብሓነሁ ወተዓላ እንታይ ይብለና? وإن كنتم مرضى፣ እንተ ሓሚምኩም፣ أو على سفر፣ ወይ ከዓ መገሻ፣ ሓደ ገያሻይ እንድሕር ኮይንካ ማይ ኣበይ ኣሎ ኣይትፈልጥን ኢኻ። ኢላ ነቲ ዝፈልጥ ሰብ ክትሓታ ኣለካ። ብፍላይ ኣብ ከምዚ ኣብ ገለ ዓድታት ብእግርኻ ትኸደሉ ዋ ዘይትፈልጦ ዓድታት እንድሕር ከይድካ፣ ኣብ በረኻ እንድሕር ኮይኑ ማይ ኣበይ ከም ዘሎ ኣይትፈልጥን ኢኻ። ማይ እንተስኢንካ ወይ ከዓ እንድሕር ሓሚምካ፣ أو جاء أحد من الغائط፣ ወይ ከዓ ካብ ሽንቲ ቤት ምስ ወፃኻ፣ من الغائط أو لامستم النساء، وهذا أصح أقوال العلماء፣ እንታይ እዩ? أو لامستم النساء، هذا جماع፣ ብጅማዕ እንድሕር ሒዝካያ፣ فلم تجدوا ماء፣ ማይ እንድሕር ዘይረኺብኩም፣ فتيمموا صعيدا طيبا፣ ተየሙም ግበሩ፣ ፅሩይ ዝኾነ መሬት ካብኡ ተየሙም ግበሩ፣ ገጽኩም ድረዙ፣ ከምኡ ኸዓ ኣእዳውኩም ይብለና ኣላህ ስብሓነሁ ወተዓላ። إن الله كان عفوا غفورا፣ ኣላህ ስብሓነሁ ወተዓላ መሓርን ወገዳፍን እዩ። ከምኡ ኸዓ ዝመሓረ፣ ካብቲኦም ምሑራት ዝመሓረ እዩ። ከምኡ ኸዓ ካብቲኦም ሓዳጋት ዝሓደገ እዩ ኣላህ ስብሓነሁ ወተዓላ። قال ابن هبيرة وأجمع على أن الطهارة بالماء تجب على كل من لزمته الصلاة مع وجوده، فإن عدمه فبدله، لقوله تعالى: فلم تجدوا ماء فتيمموا صعيدا طيبا. وهذا عالم رحمه الله እንታይ ይብል? قال ابن هبيرة رحمه الله: وأجمع على أن፣ ኩሎም علماء المسلمين أجمعوا على أن الطهارة بالماء تجب على كل من لزمته الصلاة። ሰላት ዝግብኦ እስላማይ እንታይ እዩ? ግድን ጠሃራ ክገብር ኣለዎ ብማይ። ማይ እንድሕር ተረኺቡ፣ ማይ እንድሕር ተሳኢኑ ግን እንታይ እዩ? ቅያር ናቱ ኸዓ ተየሙም ይገብር። صعيدا طيبا፣ ከምቲ ኣብ ሱረት ኒሳ ኣያ 43 ኣላህ ስብሓነሁ ወተዓላ ዝገለጾ። ከምኡ እውን ኣላህ ስብሓነሁ ወተዓላ ኣብ ሱረት ኣልኣንፋል ኣያ 11 እንታይ ይብለና? وينزل عليكم من السماء ماء ليطهركم به። ካብ ሰማይ ንዓኹም ከጽርየኩም እንታይ እዩ? ጽሩይ ዝኾነ ማይ የውርደልና ኣላህ ስብሓነሁ ወተዓላ። ካብ ሰማይ ማይ የውርድ ንዓና ከጽሪ። እቲ ማይ ከዓ ጽሩይ እዩ፣ ንዓና ከዓ ነቲ ወዶ ድኻ ክትጥቀመሉ ወይ ከዓ ክትሕጸበሉ ወይ ከዓ ንኻልእ ነገራት ትጥቀመሉ። انتهى كلامه رحمه الله. وهذا مما يدل على عظمة هذه الإسلام። እዚ ኸዓ እንታይ የረድኣና ኣሕዋትና? ዕብየት ናይ ምስልምና ዓብዪ ምዃኑ፣ እዚ ዲን ናይ ምስልምና ዕብየት ከም ዘለዎ ኸዓ ይርድኣና። الذي هو دين الطهارة። እዚ ዲን ከዓ፣ እዚ እምነት ከዓ እምነት ናይ ጽርየት እዩ። ونزاهة الحسية والمعنوية። ልብኻ ጥራይ ኣይኮንካ ትጽሪ፣ እንታይ ደኣ ኣካልካ እውን፣ ኣካልካ እውን ተጽሪ፣ ልብኻ ተጽሪ ካብ ሽርክን ካብ ኩፍርን ካብ ኒፋቅን ካብ ሱምዓን ካብ ምርኣይን፣ ከምኡ ኸዓ ኣካልካ ካብቲ ነጃሳ ኸዓ ተጽሪ። كما يدل ذلك على عظمة هذه الصلاة። ከምኡ ኸዓ ዕብየት ናይዚ ሰላት ከዓ ይርድኣና ኣሎ። ሓደ እስላማይ ምስ ረቢ ስብሓነሁ ወተዓላ ርክብ ክገብር እንድሕር ኮይኑ ክጸሪ ኣለዎ። እቲ ዝፈጠረካ ኣላህ ስብሓነሁ ወተዓላ፣ እቲ ንዓኻ ኩሉ ነገራት ዝሃበካ ኣላህ ስብሓነሁ ወተዓላ እንታይ ይብለና? وإن تعدوا نعمة الله لا تحصوها። ኣላህ ስብሓነሁ ወተዓላ ንዓና ዝሃበና ጸጋታት ቁጽሪ የብሉን። ነዚ ቁጽሪ ዘይብሉ ጸጋታት ዝሃበና ኣላህ ስብሓነሁ ወተዓላ ኣብዚ ሰላት ምስኡ ኢና ንራኸብ ዘለና። ጸሪና ናብቲ ሰላት ክንኣቱ እንከለና እንታይ እዩ? ጸሪና ናብቲ ንፈትዎ ኣላህ ስብሓነሁ ወተዓላ ንቐርብ ኣለና። كما يدل ذلك على عظمة هذه الصلاة። ዕብየት ናይዚ ሰላት ከዓ እንታይ እዩ የረድኣና። حيث لم يصح الدخول فيها بدون طهارة። ነዚኣ ሰላት ክትኣትዋ እንድሕር ኮይንካ ብዘይ ፅርየት ብዘይ ጠሃራ ክትኣትዋ ኣይትኽእልን ኢኻ፣ ከምቲ ረሱል ዓለይሂ ሰላቱ ወሰላም ዝገለፅዎ ማለት እዩ። الطهارة المعنوية من الشرك። ጠሃረቱ ማዕነውያ እንታይ እዩ? ካብ ሽርኪ፣ ልብኻ ካብ ሽርኪ ተፅሪ። وذلك بالتوحيده والإخلاص العبادة لله سبحانه وتعالى። በዚ ከዓ ንረቢ ስብሓነሁ ወተዓላ ሓድነትና ተረጋግፅ። እኽላስ፣ ሰብ ክርእየልካ ሰብ ክሰምዐልካ ዘይኮነ፣ خالصا لله سبحانه وتعالى ኢልካ ልብኻ ክተፅሪ ኣለካ። ሰብ ክሰምዐካ ሰብ ክርእየልካ ዘይኮነ፣ ኣላህ ስብሓነሁ ወተዓላ ካብኡ ኣጅሪ ንክትረክብ ኢልካ ልብኻ ክተፅሪ ኣለካ። والطهارة الحسية من الحدث والنجاسة። الطهارة الحسية ከዓ ካብቲ ሓደስ ወዶ ትገብር ወይ ከዓ ካብቲ ነጃሳ ትፅሪ። وذلك يكون بالماء أو ما يقوم مقامه። እዚ ከዓ ብማይ ወይ ከዓ ንማይ ዝትክኦ ሓመድ ትጥቀም። واعلم أن الماء إذا كان باقية على خلقته لم تخالطه مادة أخرى فهو طهور بالإجماع። ፍለጥ፣ እቲ ማይ እንታይ እዩ? ከምቲ ረቢ ስብሓነሁ ወተዓላ ዝፈጠሮ እንድሕር ኮይኑ፣ لم يخالطه مادة أخرى፣ ካልእ ነገራት እንድሕር ዘይኣትይዎ፣ باتفاق أهل العلم رحمه الله طهور بالإجماع፣ ፅሩይ እዩ፣ ፅሩይ እዩ بإجماع العلماء رحمهم الله። ንሱ ባዕሉ ፅሩይ እዩ፣ ከምኡ ከዓ ንኻልእ ከዓ የፅሪ። وإن تغير أحد أوصاف الثلاثة ريحه أو طعمه أو لونه بالنجاسة فهو نجس بالإجماع لا يجوز استعماله። ግን እቲ ተፈጥሮኣዊ ዝኾነ ማይ እንድሕር ተቐይሩ ብሰለስተ ዓይነት፣ ጨና ናቱ ድዩ፣ ጣዕሚ ናቱ ድዩ፣ ሕብሪ ናቱ እንድሕር ተቐይሩ ብነጃሳ፣ باتفاق أهل العلم እንታይ እዩ? ክትጥቀመሉ ኣይትኽእልን ኢኻ። ነጅስ እዩ፣ እንታይ እዩ? ክትጥቀመሉ ኣይግብኣካን፣ ክትጥቀመሉ እውን ኣይፍቀደልካን። وإن تغير أحد أوصاف بمخالطة مادة طاهرة كالأوراق والأشجار والتراب፣ ወይ ከዓ እቲ ማይ በቲ ፅሩይ ዝኾነ ነገራት ኣትይዎ እንተተቐይሩ፣ ወረቐት ናይ ገረብ ድዩ ወይ ከዓ ካልእ ነገራት እንድሕር ተቐይሩ ግን፣ وهذا فيه خلاف፣ ከምቲ ዓንተበይ ዝገለፅክዎ ኺላፍ ኣብ መንጎ أهل العلم ኣሎ። ግን الصحيح ካብቲ ኺላፍ ንክንወፅእ ግን ክንጥቀመሉ የብልናን፣ ንወዶ ይኹን ወይ ከዓ ንምሕፃብ ክንጥቀመሉ የብልናን። فعلى هذا يصح لنا أن نقول إن الماء ينقسم إلى قسمين። በዚ ምኽንያት ከዓ ይብል ሸኽ ፈውዛን رحمه الله حفظه الله እንታይ ይብል? يصح لنا أن نقول إن الماء ينقسم إلى قسمين። በዚ ከዓ ንብል ማይ ኣብ ክልተ ይምቀል። ገለ أهل العلم ኣብ ሰለስተ ይምቀል ይብሉ፣ ولكن ሸኽ ፈውዛን ኣብዚ ኣብ ክልተ መቒሉ ماء طاهر وماء نجس ኢሉ። ገለኦም ከዓ እንታይ ይብሉ? ماء طاهر، ماء طهور، ماء نجس። እቲ ماء طاهر ዝኾነ ماء طهور፣ ماء طهور እዚ ፅሩይ ዝኾነ ተፈጥራዊ ወላ ሓንቲ ነገራት ኣይኣተዎን ዘይተቐየረ፣ ንሱ ፅሩይ የፅሪ ንኻልእ። ماء طاهر ግን ገለ ነጂስ ዘይኮነ ዝኣተዎ ግን ዝተቐየረ ሕብሪ ናቱ ድዩ ወይ ከዓ ጨና ናቱ ድዩ ወይ ከዓ ጣዕሚ ናቱ ዝተቐየረ፣ وهذا فيه خلاف። ኣብዚ ፍልልያት ኣብ መንጎ أهل العلم ኣሎ። ገሊኦም ክንጥቀመሉ ንኽእል ኢሎም፣ ገሊኦም ከዓ ክንጥቀመሉ ኣይንኽእልን። ካብቲ ኺላፍ ንክንወፅእ ግን ክንጥቀመሉ የብልናን። እቲ ሳልሳይ ከዓ እንታይ እዩ? ماء نجس። እዚ ነጃሳ እንድሕር ምስ ኣተዎ እንድሕር ተቐይሩ፣ በቲ ነጃሳ ምስ ኣተዎ እንተ ተቐይሩ እቲ ማይ ካብቲ ተፈጥራዊ፣ وهذا ماء نجس፣ ክንጥቀመሉ ኣይግብኣናን። هذا والله أعلم። ኣብዚ ጠጠው ንብል። هذا والله أعلم، فإن أخطأت فمني ومن الشيطان، فإن أصبت فمن الله وحده لا شريك له. سبحان ربك رب العزة عما يصفون، والسلام على المرسلين، والحمد لله رب العالمين.